ኣብዛ ንነብራ ዓለም ብርግኣት ቅሳነትን ሓጎስን ክንነብር ዘኽእለና ነገር እንተሃለወ ፍቕሪ እዩ። ምኽንያቱ ፍቕሪ መእሰር ኩሉ ጽቡቕ ነገር ስለ ዝኾነ። ፍቕሪ ከም ዝኾነ ግኡዝ ነገር ሸሚትካ ወይ ኣናዲኻ ዝርከብ ዘይኮነ፣ ካብ ነብስኻ ዝብገስን ከቢድ ዋጋ ዝሓትትን ኣዝዩ ረቂቕን ሓያልን እዩ። በንጻሩ ቂምን ጽልእን ንኽትፈጥሮም ቀለልቲ፣ ንኽትወጾም ግን ኣዝዩ ኣጸጋሚ እዩ፣ ዝኸፈልካ እንተኸፈልካ። ሃገርና ዘይከም ካልኦት ሃገራት ብረዚን ዋጋ ዝተረኽበት ፍቕርን ሓድነትን ዝለበሰት ሃገር ብምዃና፣ ፍቕሪ ክትሃንጽ ዝቐለለ ነገር እዩ። ኣብዛ ዕለት ምዝንጋዕ ኔርና፣ ረዚን ቁም ነገር ሓዘል መልእኽቲ ሰው ምባልና ካብ ተዓዘብቲ ንረኽቦ ግብረ መልሲ እዩ መበገሲና። ሓደን ቀንድን ካብ ኣገደስቲ መልእኽትና ወዝቢ ኣብ ዘጋጥም ሞት ዝግበር ዕርቂ እዩ። ንሎሚ እምበኣር ኣብ መንጎ ስድራ ቤት መዋቲ ኣቶ ተስፋሚካኤል ናይዝግን ስድራ ቤት ኣቶ ኑር ሕሴን መሓመድን ዝተኻየደ ወግዒ ዕርቂ ሒዝናልኩም ቀሪብና ኣሎና። ኣብ ቅነ ሓድሽ ዓመት ዕለት 3 ናይዚ ሒዝናዮ ዘለና ወርሒ ሰዓት 9 ቅድሚ ቀትሪ ኣብ ከባቢ ባርዚሊ ኣቶ ተስፋሚካኤል ናብ ስርሖም ክወፍሩ፣ ኣቶ ኑር ሕሴን እውን መኪና መሪሖም ናብ ስርሖም እናኸዱ ድንገት ናብ ሞት ዘብጽሕ ሓደጋ ጎኒፍዎም። ስድራ ቤት ኣቶ ተስፋሚካኤል ገና ኣብ ሓዘን ከለዉ ንምሕረት ምውሳኖም፣ ፍቕሪ ኣብቲ ቤት ክሳብ ክንደይ ዓሚቝ ፍቕሪ ከም ዘሎ ከነንብብ ግዜ ኣይወሰደልናን። ኣቶ ኑር ሕሴን ስድራ ቤቱን መቕርቡን ካብ ዕለተ ሞት ኣቶ ተስፋሚካኤል ኣትሒዞም ኣብ ሓዘን ምስ ሓለፉ፣ ካብኦም ዝሕተት ክፍጽሙ ዕለት ምስ ፈለዩ፣ ቤት ኣቶ ተስፋሚካኤል ተራሕዩ ብፍሕሹው መንፈስ እዩ ዝጽበዮም ዘሎ። ኣቐዲመ፣ ንእዮብ ዝደበሰ ኣምላኽ ይደብስኩም። ንዓኹም ንዕኡ ንመዋቲ ድማ ጀና ረቢ ሃቦ፣ ገነት ረቢ ሃቦ ይብል። ሎሚ ቅድመኹም መጺና ዘለና እንታይ እዩ? እትብሉና ንኽንፍጽም፣ እትእዝዙና ንኽንፍጽም ኢና መጺና ዘለና፣ ኣብ ቅድመኹም ጠጠው ኢልና ዘለና። ስለዚ መሸም ኣልሓምዱሊላህ እንታይ እዩ ከነመስግኖ ዝግብኣና ንረቢሲ፣ ከምዚ ከጋጥም ከሎሲ፣ ዋይ እቲ መጋጥምተይሲ ሕያዋይ ተኾይኑለይሲ ዓብዪ ዓወት እዩ። ሕጂ ንሕና ድማ ከምዚ ንሪኦ ዘለናሲ ኣብ ሕያዎት፣ ኣብ ለባማት ኢና ኣቲና ዘለና እሞ፣ እቲ ዝኣዘዝኩምና ክንፍጽም ድልውነትና ንገልጽ ኣለና። ኣቦና እዮም፣ ኣቦይ ተስፋሚካኤል። እሶም መንግስተ ሰማይ የዋርሶም። ንዓና ኸዓ ከምቲ ዝበልዎ፣ ኣባ ቀሺ ይኹን ኩሎም ዓበይቲ ዝበልዎ ፍቕርን ስኒትን ይሃበና። ስለዚ ከምዚ ክበሃል ዝጸንሐ ኩሉ እቲ ዝግበር ናይ መባእታዊ ናይ ሓዘን ክሳብ ናይ ዓሱር ዘሎ ተፈጺሙ ኣሎ እሞ፣ ድሕሪኡ ኸዓ ኩሉ እቲ ዝግበር ዘድሊ ግቡኣት ክንፍጽም ክንምእዘዝ ኢና መጺና ዘለና። መዓልታት ተላዚቦም ዝበጽሕዎ ውሳኔ ንሰማዕን ነበርቲ እቲ ከባብን ዘገረመ እዩ ነይሩ። ቅልጣፊኡን ጽባቒኡን። ንሕና ድማ ምሳና ተጓዒዝኩም፣ ምሳና ሓዚንኩም፣ ምሳና ኩሉ እቲ ዝግበር ህይወት ኢኹም ክትመልሱ ዘይከኣልኩም እምበር፣ ደድሕሬና ኩሉ ስዒብኩም ኢኹም። ዝፍጸም እውን ፈጺምኩሞ ኢኹም። ስለዚ ንሕና ናጻ ኢልና ኣለና። ሰላምን ፍቕርን ጥራይ የውርደልና። ከምቲ ኣያይ ዝበሎ፣ እሱ ናብ ገዝኡ ክኣቱ፣ እቲ ከኣ ናብ ስርሑ ከስልጥ ወዝቢ ስለ ዝኾነ፣ ድንገት ከኣ መናብርትና ስለ ዝኾነ፣ በቲ ዝገበርኩሞ ኩሉ ተግባራት ሕጉሳት ስለ ዝኾንና፣ ነጻ ኢልናኩም ኣለና። እንኳዕ እዛ መዓልቲ እዚኣሲ ጽብቕቲ መዓልቲ ገበረልና እየ ክብል። እታ ከምኣ መበልየይ ከኣ እንታይ እያ? ልዕሊ ዝኾነ ይኹን ነገር ንዓኻትኩም ኢና ነመስግነኩም። መን እንታይ ስርሑ፣ ኣበይ ስርሑ ስለ ንፋለጥ፣ ልዕሊ ዝኾነ ይኹን ነገር ስራሕኩም ገዲፍኩም ኣብ ዳስና ክሳብ 12 ክሳብ እዛ ዕለት እዚኣ ምቕናይኩም ናይ ብሓቂ ንዓኻትኩም ኢና ነመስግን፣ ምስ ኣንስትኹም ማለት እዩ። ስለዚ ከኣ እዚ ሓውና ከኣ ልዕሊ ዝኾነ ይኹን ነገር ተሳቕዩ እዩ ቀንዩ። ካብዛ ሰዓት እዚኣ ግን ልክዕ ሞት ሞት እንድዩ። ሕጂ ግን ከም ክልተ ዝተዋሰብና ሓሲብኩም ፍቕርና ንኽትቅጽል። ጠሪ ፍቕሪ ከም ዘየለ፣ ፍቕሪ ድማ መእሰር ኩሉ ጽቡቕ ነገር ብምዃና፣ ነገር ወይ ጉዳይ ብምሕረት ክዓጽውዎን ንመጻኢ ኣብ መንጎ እዞም ስድራ ፍቕሪ፣ ሕውነት፣ ሰላም ዝሰፍነሉ ሃዋህውን ሰፊኑ ጥራይ ዘይኮነ፣ ንሕብረተሰብ ዓቢ መልእኽቲ እውን ኣመሓላሊፉ። መጀመርታ ደሓን ዶ ውዒላትኩም? እግዚኣብሔር ድማ ንመዋቲ መንግስተ ሰማይ የዋርሶ። ንቕድም ንኣምላኽ ነመስግን። ብድሕሪኡ ድማ ንስድራ መዋቲ ነመስግን። ንምንታይ? እዚ ኩሉ ክዝረብ ዝጸንሐ ናይ የዋህነት፣ ናይ ፍቕሪ፣ ናይ ጽቡቕ ኣተሓሳስባ፣ ናይ ሰናይ ኣተሓሳስባ ስለ ዝኾነ፣ ነቲ ሰናይ ኣተሓሳስባኹም ድማ ኣብ ግብሪ ውዒልኩሞ፣ እዚ ኩሉ ሕጂ ክዝረብ ዝጸንሐ፣ ናይ ብሓቂ፣ እግዚኣብሄር እቲ ጻማ ካብ እግዚኣብሄር ርኸብዎ። ዝኾነ ኮይኑ በዚ ጌርኩምልና ዘለኹም ምሕረት ብጣዕሚ ነመስግን። ቀሊል ነገር ኣይኮነን ተገይሩልና ዘሎ። ሓውኹም ኣያኹም ዝኣክል ወቒዕና ስጋዕ ብሞት ኣብጺሕናዮም ማሕራ ክትብሉና ከለኹምሲ ቀሊል ነገር ኣይኮነን። ኣሽንኳይ ፍቕሪሲ ካልእ እውን ክውሰኾ ዝግብኦ እዩ። እቲ ፍቕሪ ድማ እንሻኣላህ ንዘለኣለም ነባሪ እዩ። ንባዕላትኩም የቐንየልና፣ ክብረት ይሃበልና። ረቢ እንሻኣላህ ፍቕርን መሓባን ከኣ ረቢ የውርደልና። ንዕኦም ከኣ ጽንዓት ይሃብኩም ንኹላትኩም። የቐንየልና። ብቐጻሊ ኣብቲ መሪር ሓዘኖም ስለ ዝተኻፈልና ድማ ነዚ ዝሰማዕኹሞ ንኹሉ ህዝቢ ኤርትራ ትምህርቲ ክኾን ዝኽእል መልእኽቲ ክሕልፍ ዝኽእል፣ ብጽቡቕ መንፈስ ተቐቢሎም ንቐጻሊ ትምህርቲ ንወለዶታት ዝሓልፍ ፍቕሪ ዘመስርት ኣብ ነንሕድሕድና ካብ ካሕሳ ዝርከብ ፋይዳ ከም ዘይብሉ ስለ ዝፈለጡ ነዚ መልእኽቲ ክሰምዕዎ ዝወዓልኩም ሂቦሙና። ንሕና ብሓጎስ ተቐቢልና፣ ደበሳ እዮብ ዝደበሰ ድማ ይደብሶም ኢልና። ናይቶም ካብ ኣብራኾም ዝወጹ ውሉዳቶም ርእይቶ ልዑል ምንባሩ ግን ካብ ልሳኖም ኢና ከነንብቦ ክኢልና። እዚ ምሕረት ክንገብር ከለና እዚ ምኽንያት እንታይ ኣሎ መሲልካ? ኣቦይስ ኣርባዕተ ቆልዑ ተወሊዱ። በኹሪ ጓሉ ኸኣ ታሪኽ ትበሃል፣ ምንኣሳ ሰላም ትበሃል፣ ኣነ ኸኣ ዳዊት ትበሃል ማለት እዩ። ምንኣሳ ኸኣ ሰናይት ትበሃል። እዘን ቃላት እዚአን እንድሕር ርኢኻየንሲ ታሪኽ፣ ሰላም፣ ዳዊት ከኣ ፍቕሪ ማለት እዩ። ስኒት ከኣ። እዘን ቃላት እዚአን ከኣ ኣብ ኣቦይ ስለበዋ ነይረንኦ። ሕጂ ኸኣ ዝኾነ ሰብ ፍቕርን ሰላምን ስኒትን ጌርካ ክትከይድ ከም ዘለካ ስለ ዝነበረ፣ እዚ ኣጋጢሙ ዘሎ ነገራት ከኣ ፍቕርን ስኒትን ክንገብር ምእንቲ ነዚ ነገር እዚ ኸኣ ምሕረት ጌርና ኣለና ማለት እዩ። ካብታ መጀመርታ ክሳዕ ሕጂ ኣብ ጎንና ኮይኖም ከማና እዮም ሓዚኖም፣ ከማና ነቢዖም፣ ከማና ኩሉ ማለት እዩ። እቲ ዘጋጠመ ኩነታት ከቢድ እዩ፣ ግን ምሳና ኮይኖም እዮም ሓሊፎምዎ። ንዕኦም እውንሲ፣ እንሻሎ ከቢድ እዩ ማለት እዩ። የሕዋት ኮይኖምና እዮም፣ ኣቦ ኮይኖምና እዮም፣ ኩሉ ኮይኖምና እዮም። እሶም ከዓ ፈትዮም ኣይኮኑን ማለት እዩ እቲ ሓደጋ ዘጋጠመ። ብጣዕሚ ከቢድ እዩ እቲ ሓዘን፣ ቀሊል ኣይኮነን። ግን እዞም ሰባት ከዓ ምሳና ኣብ ኩሉ ተሳቲፎም፣ ኣብ ኦሮት፣ ኣብ ሓሊበት፣ ኣብ ቀብሪ፣ ብድሕሪኡ ንዓዲ ምሳና ቀቢሮም፣ ኣብ ተስካር ስጋብ እዛ ሰዓት እዚኣ ምሳና እዮም ዘለዉ። ኩሉ እቲ ጽቡቕ ጎንታቶም ስለ ዝረኣና ከዓኒ ምሕረት ገንዘብ ከዓ ኣቦ ኣይኮነናን እዩ። ብሓቂ ብልቢ ንፈትዎ ኣቦና እዩ ጠፊኡና፣ ቀሊል ነገር ኣይኮነን። ግን ኣቦና ክንረኽቦ ስለ ዘይንኽእል እታ ህይወት ጥራይ እዮም ደይመለሱልና እምበር ኩሉ እቲ ዝግበር ገይሮም እዮም። ብሓቂ እየ ደመስግኖም፣ ንዕኦም ክብረት ኣሃቦም። ኮነ ኢልካ ኣብ ዝፍጸም ቅትለት እውን እንተኾነ ቅርጥው ኣገባብ እዮም ዝጥቀሙ ነይሮም። ኣብ ዘለናዮ ምዕቡል ዘመን እውን እንተኾነ ናብ መራኸቢ ብዙሃን ዘይበጽሑ ናይ ዕርቂ ኣገባባት ብዙሓት እዮም። እዚ ከም ኣብነትን መምሃርን ኣልዒልናዮ ዘለና ፍቕርን ዕርቅን ስድራ ቤታት መዋቲ ኣቶ ተስፋሚካኤልን ኣቶ ኑር ሕሴንን ድማ ነቶም ሰብ ልቦና ልቦናና ዘስፍሕ፣ ነቶም ልዑል ሕልና ዝውንኑ ድማ መንገዲ ዘማእዝን ከም ዝኸውን ጥርጥር የብሉን። እቲ ዘድሊ ግን እንታይ እዩ? ንመጻኢ ፍቕሪ፣ ሰላም፣ ሕውነት። ምስዞም ሰባት እዚኣቶም ናይ ብሓቂ ጽቡቕ ከምዚ ኢልና ተቢልና ኣለና። በዚ ሎም መዓልቲ ናይ ዕርቂ ሰላም ጌርና፣ ነዚ ሎም መዓልቲ ውዒልናዮ ዘለና ኸኣ ካብዚ ኣብነት ገይሩ ከምዚ ዓይነት ኩሉ ግዜ ሓደጋ መናብርትና እዩ። ከምዚ ከጋጥም ከሎ ብከምዚ ብሰላማዊ ብዕርቂ ክፍጽም ዝኾነ ሰብ ኣነ እዛ መልእኽቲ እዚኣ ከመሓላልፍ እደሊ ማለት እዩ። ንመዋቲ መንግስተ ሰማይ ሃቦ፣ ንዓና ኸኣ ፍቕርን ሰላምን ሙሉእ ሰላም ይግበረልና ማለት እዩ። ብሓቂ የመስግን። ብሓቂ ኢድ ኣምላኽ ዋላ እኮ ኣቦናን ሓውናን ክንመልሶ እንተዘይከኣልና፣ ብገንዘብ ስለ ዘይትመን ብፍቕሪ እንድሕር ተሃኒጹ ግና እቲ ፍቕሪ ሰንሰለታዊ ኮይኑ ይቕጽል። ስለዚስ፣ ንገንዘብ ህርፋን ዘይኮነሲ እቲ ናይ ፍቕሪ፣ እቲ ፍቕሪ ስለ ዝጎደለታ እያ ዓዲ ትባኽን፣ ፍቕሪ ስለ ዝጎደሎ እዩ ሰብ ኩሉ ኣብ ዘይደለዮ ዝበጽሕ ዘሎ። ስለዚሲ ፍቕሪ ንሃንጽ ስለ ዘለናስ ከምኡ ብገንዘብ ህርፋን ዘይኮነስ ንፍቕሪ ክንሃንጽ ክንጽዕር ከም ዘለና እዩ ዝርዳኒ። ኩሉ ግዜ ህዝብና ወይ ከዓ መንግስትና ክኣምነሉን ክርድኣሉን ዘለዎ ምትሕብባር፣ ምግዳፍ እዩ። ምኽንያቱ ሰብ ካብ ሰብ፣ ሰብ ከም ሰብ ጸገም ዘየጋጥሞ ስለ ዘየለ፣ ነቲ ጸገማቱ ኣብ ግምት የእቲኻ ብሰላማዊ መንገዲ ክትረዳድኣሉ ዝሓሸ ኮይኑ ስለ ዝስምዓኒ፣ ወገነይ ጽቡቕ ርድኢት እዩ ዘለዎ ኢለ ዝኣምን። ንሕና ነዞም ስድራ ንድሕሪ ሕጂ ከም ኣሕዋት፣ ከም ስድራ ቤት ሓደ ኮይና ክንከይድ እዩ እቲ ድልየትናን ትምኒትናን ማለት እዩ። ነዚ ኸኣ እንታይ እዩ ዝብል፣ እቲ ዝያዳ እቲ ሕጂ ካብዚኦም ንሕናስ እንታይ ክንመሃር ንኽእል? ነዚ ፍቕሪ እዚ ገንዘብ ኣየድልየናን ኢሎ፣ ገንዘብ ረስሓት ጽቡቕ። ንሕና ምስዚኦም እቲ ፍቕሪ፣ ህዝብና ኸኣ ዝያዳ ሕጂ እንታይ ክመሃር ኣለዎ? ከምዚ ናይ እዚኣቶም ሰናይ ተግባር ክስዕብ ክኽእል ኣለዎ። ገንዘብ ቆጺርካ ኣምጺእካዮ ብሓንቲ መዓልቲ እውን ክጠፍእ ይኽእል እዩ። እቲ ሕውነት ተባሂሉ ዘሎ ኸኣ ከምቲ ንሳቶም ዝበልዎ ነደይ ስላስ ንደቀን ክልቲኤን ኣዋልድን እቲ ወደን ከኣ ዳዊትን ንዕኦም ከኣ ዓፍያን ዕምርን ክህቦም፣ ንሳተን ከኣ ስጋብ ዘለዋ ከኣ ኣዴና ክኾና፣ ንሕና ከኣ ኣሕዋት ክንኮኖም በዚ ሎም መዓልቲ ተኻይዱ ዘሎ ከኣ መብጽዓና ከኣ ንሕና ከኣ ነተግብር ኣለና ማለት እዩ።